ሰላም ዘኸበርኩም ተኸታተልትና ከመይ ትውዕሉ እምባርከስ ናይ ሰዓት ዜናታት ሒዘ መጽአኩም ኣለኹ። መጀመርታ ግን ኣርእስተ ዜና ብሚኒስተር ጉዳያት ወፃኢ ዝተመርሐ ልዑኽ ኤርትራ ኣብ ሃገራውያን ዋዕላታት ይሳተፍ። ሊባኖስ ፈለማ ብመልእኽቲ ቴሌፎን ድሓር ብቦምባ ነፈርቲ ትናወፅ። ቻይና ድሕሪ 40 ዓመታት ዘካየደቶ ፈተነ ባሊስቲክ ሚሳይል የዘራርባ ኣሎ። ኢማራት ዓረብ ናብ ቀርኒ ኣፍሪቃ ዘመላልሶ ዘሎ ጉዳያት ተገሊፅን ካልኦትን ዝብል ዜናታት ሒዝና መፂናኩም ኣለና። ሰናይ ምክትታል። بمنستري قديات وصاي استمرح لوخ منغست ኤርትራ ኣብ ሃገራውያን ዋዕላታት ይሳተፍ። بمنستري قديات وصاي አቶ ዑስማን ሳልሕ ዝተመርሐ ቀዋሚት ኣምባሳደር ኣብ ሕብራት ሃገራት ወይዘሮ ሶፊያ ተስፋ ማርያም እትርከቦ ልኡኽ ኤርትራ ጎኒ መበል 79 ኣኼባ ሓፈሻዊ ባይቶ ኣብ ዋዕላታት መጻኢ ናይ ሕብራት ሃገራትን ሻራ ዘይብለን ሃገራትን ተሳቲፉ። ኣብቲ 22-23 መስከረም ዝተቐነዐ ዋዕላታት ልኡኽ ኤርትራን መርገጽ ኤርትራ ብዝተላዕሉ ዛዕባታት ዘነጽር መደረታት ኣቕሪቡ። እዚ ከምዚ ኢሉ እንከሎ ሚኒስተር ጉዳያት ወጻኢ አቶ ዑስማን ሳልሕ ብ23 መስከረም ምስ ሚኒስትራት ጉዳያት ወጻኢ ሱዳንን ቬነዙዌላን ተራኺቡ። ኣብ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ድማ ተዘራሪቡ። ሚኒስተር ዑስማን ሳልሕን ሚኒስተር ጉዳያት ወጻኢ ሪፓብሊክ ሱዳን ሑሴን ዓውድ ዓሊን ኣብ ዝገበሮ ርክብ ክልተኣዊ ዝምድናታት ንምድንፋዕ ንዞባዊ ሰላምን ርግኣትን ብሓባር ንምስራሕ ከምኡውን ኣብ ሃገራዊ መድረኻት ክልቲኦም ተሓጋስ ንምዕዛዝ ተሰማሚዖም። ኣብቲ ርክብ ሚኒስተር ሑሴን ዓውድ ዓሊ ኣብዚ ንሱዳን ኣጋጢሙ ዘሎ ከቢድ እዋን ህዝብን መንግስትን ኤርትራ ስለቲ ንህዝብን መንግስትን ሱዳን ዝገብሮ ዘሎ መያትካላዊ ደገፍ ምስጋና ኣቕሪቡ። ምስ ሚኒስተር ወጻኢ ቬነዙዌላ ኣብ ዝተገብረ ርክብ ድማ ህሉ ክልተኣዊ ዝምድናታትን ንምዕማቕን ምትሕብባር ኣባላት ጉጅለ መሓዙት ምክልኻል ቻርተር ሕብራት ሃገራት ንምውሃድን ኣብ ዘኽእል ዛዕባታት ዘትዮም። አዲሽን ዋናውን መግለጺ ግብጺ ሽሕ ጊዜ ምስ ሃገራት ኤርትራን ሱዳንን ጽዑቕ ዝምድና እንተነበራ ንኢትዮጵያ ብፍንጫ ዓሪዳን ዘለዋ ናይ ኒል ተፋሰስ ክርጭት ብሓይሊ ክትፈትሓሉ ኣብ ዘኽእል ቁመና ግን ብፍጹም ክትሃንጽ ኣይከኣለትን ነይራ። ብፍላይ ድማ ካብታ ብገዛእቲ ስርዓታት ኢትዮጵያ ተደጋጋሚ ወራርን ተጻብኦን ዘጋጠመ ኤርትራ ብውሕዱ ናይ መዋግእ ባይታ ወታደራዊ ማዕስከር ብዘይምርካባ ዘተሓሳሰባ ጉዳይ ነይሩ። ብወገን መንግስቲ ኤርትራ ሽሕ ጊዜ ተኸታተልቲ ስርዓታት ኢትዮጵያ ዘይቆርዓት ይኹኑ ኣብ ርእሲ ህዝቢ ኤርትራ ድማ ምግሃስ መሰር ርእሰ ውሳኔን ኩናት ኣብ ርእሲ ልዕላውነት ሃገርን ዘኸተለ ዓንዳር ኣተሓሳስባታት የማዕብሉ። እዚ ናይ ግብፂ ዕላማ ግን ንሓዋሩ ንዘበና ሰላምን ርግኣትን ክህቦ ከም ዘይክእል መፍትሒ ከም ዘይከውን ብንጹር ዝርድኦ ጉዳይ ስለ ዝነበረ ኣብ ከምዚ ዓይነት ናይ ወታደራውን ፀጥታውን ፀዋታታት ካቱ ድሌት ኣይነበሮን ጥራይ ዘይኮነውን ንመትከላቱን ራእዩን ባሕራ ፖለቲካዊ ናጽነቱ ዘረጋግጽ ሓይሊ እዩ። ኣብ ሰዓት እዚ ግን ግብፂ ነዚ ዕሽነት ዝመልኦ ናይ ምሕዳር ኣብዪ ኣሕመድ ዘይሕጋዊ ጽምዶ ምስ ኣካል ገዛእት ሶማሊ ዝኾነት ሶማሊላንድ ብቕልጡፍ ብምዝማዝ ብኣሽሓት ዝቑጸር ሰራዊታ ናብ ሶማልያ ኣትያላ። ዓባይ መርከብ ውግእ ሓይሊ ባሕሪ ግብፂ እውን ኣብ ዝቐረባ መዓልትታት ኣብ ወደብ ከተማ ሞቃዲሾ ፎከስትን ከበድትን ኣጥባር ከተራግፍ ተረኣያላ። እዚ ዓባይ መርከብ ውግእ ሓይሊ ባሕሪ ግብፂ ድሕሪ ወታደራዊ ማዕቀብ ሕቡራት ሃገራት ኣብ ርእሲ ሶማል ንፋልማይ እዋንያ ኣብ ገማግም መቃዲሾ ትረአ ዘላ። ዕድሚኡ ክንዲ ዝግዝፈን መራኸብ ውግእ እንትርፋሓ ሓሊፍካ ናይ ቱርኪ ንኡሳን መራኸብ ካልእ ኣብዚ ገማግም ባሕሪ ኣይተጸጋዐን። ምትእትታው ወታደራዊ ኣሃዱ ግብፂ ኣብ ሶማል ብቐጥታ ምስ ኢትዮጵያ ክትፋለመሉ ዝኽእል መድረኽ ፈጢራ ምህላዋ ምግንዛብ ኣገዳሲ እዩ። ኢትዮጵያ ብወገና እዚ ኩነታት ናብዚ ተሃዋሲ መድረኽ ክምዕብል ይኽእል እዩ ዝብል ዝኾነ ጭቡጥ ኣንፈት ከም ዘይነበራን ንፍሽለትን ንድየትን ምምሕዳር ኣብዪ ኣሕመድ እውን ዘረጋግጽ ስጉምቲ ደኣ ይኹን እምበር ኣብቲ ባዕላ ዝኣጎዶ ተሓውን ምስሓን ኣብ ክልል ሶማሊ ኣስኪሩ ዝርከብ እዚ ምብረቕ ዝሰመየቶ ክፍለ ጦር ኣብ ምድልዳልን ምሕያልን ተጸሚዳ ትርከብ። ኢትዮጵያ ምስ ሶማሊላንድ ዝኸተመቶ ሕጋዊ ይኹን ሞራላዊ ባይታ ዘይብሉ መዘከር እምበር ተመሊሱ ከቢድ ፀጥታዊ ሓደጋ ምስ ኣንጸላለዋ ኣብቲ ናይ ዓሰብ ጃህራ ተመሊሳላ። ዕላማ ጎስጓስ ኣፍ ደገ ባሕሪ ሰበስልጣን ብልጽግና ብቐንዱ ነቲ ኣብ ክልላት ትግራይ ኣምሓራ ከምኡውን ኦሮሞ ኣብ ቁጽጽር ወጻኢ ኮይኑ ዘሎ ዕጥቃዊ ቃልሲ ኣንፈቱ ንጥምዛዝ እዩ። ምክንያቱ ኣርእስቲ ባሕሪ ንኹሉ ኣእምሮ ኢትዮጵያ ክጥምዝዝ ይኽእል እዩ ካብ ዝብል ኣመለኻኽታ እዩ። እቲ ንሶም ይኹኑ ዝኾነ ተዓዛቢ ክፈልጥዎ ዘለዎ ጉዳይ ግን ኢትዮጵያ ኣብ ሰዓቲ ትረፍዶ ኣፍ ደገ ባሕሪ ብሓይሊ ከመልስ ዝኽእል ቁመና ክህልዋ ንውሽጣዊ ግጭታት ክትፈትሕን ክትገጥን ዘኽእላ ዝኾነ ይኹን ዓቕሙን የብላን። እዚ መደረታቶም ድማ ኣብ መወዳእታ ብዘይፍረ ክበንን እዩ። ምንጭ ናይዚ ጽሑፍ ናሽናል ኢአር ኢንተረስቲ። ሊባኖስ ፈለማ ብመልእኽቲ ቴሌፎን ድሓር ድማ ብቦምባ ነፈርቲ ትናወፅ። ሶኒ ኣብ ሊባኖስ ድሕርቲ ኣብ 1990 ዝተዛዘመ ኩናት ሓድሕድ እታ ዝኸፈት መዓልቲ ኮይናላ። ብደብዳብ ነፈርቲ እስራኤል ልዕሊ 557 ክሞቱ እንከለዉ ካብኣቶም እቶም 50 ህፃናት እዮም። ብዙሓት ሰባት መንገዲ መልእኽቲ
SMS ኣውቶማቲክ ጻውዒት ቴሌፎን ወይ ብዝተጨወፈ ሬድዮ ናይ መጠንቀቕታ መልእኽቲ ተቐቢሎም ሰበስልጣን እስራኤል እቶም ዝተላእኹ መልእኽትታት ከም መጠንቀቕታ ከም ዝተላእኹን ሰላማውያን ሰባት ካብቲ ከባቢ ክርሕቁን ምግባር ዝዓለመ ከም ዝኾነን ገሊጾም ኣብ ሊባኖስ ግን ስነ ኣእምራዊ ውግእ እዩ ብዝብል እዮም ተወሲዶም እቲ ናይ መጀመርታ ወግዓዊ ናይ ወፁ መልእኽትታት ብቅድሚት ማሊሶኒ ወጋሕታ ዝተላእኸ ኮይኑ ኣብ ሊባኖስ ዝርከቡ ሰባት ብቴሌፎኖም ካብተን ህዝቦላህ ጿሪ ክዝንሉ ዝበሉ ዓድታትን ከባቢታትን ክወፁ ዝጽውዕ SMS መልእኽቲ በፂሕዎም ካብ ደቡብ እስራኤል 4 ኪሎሜትር ጥራይ ርሕቓ ብትርከብ ቤት ሊፍ እትቕመጥ ነማት ሓዋ ካብቶም መልእኽቲ ዝበፅሖም ሰባት ሓደ ከም ዝኾነ ንቢቢሲ ዓረብኛ ኣብ ዝሃበቶ ሓበሬታ ገሊጻ እታ ምስ ሓዋ ትነብር ጓል 49 ዓመት ነማት ንብረትና ዓሽግና ክንከይድ ኢና ተቐዳዲምና ትብል ቅድሚ ሕጂ ኩናት ርኢና ኢና ከምዚ ዝኣመሰለ ግን የለን ዓሚቕ ሓዘንን ቃንዛ ልብን የስምዓና ድማ ኢላ ሕጂ ኣብ ሓደ ከም ጊዜያዊ ማዕቀቢ ተመዛበልቲ ኮይኑ ዝሰርሕ ዘሎ ቤት ትምህርቲ ይነብሩ ኣለዉ ብዘይካቲ መልእኽትታት ሓላፊ ኩባንያ ቴሌኮም ሊባኖስ ኦገራ ኢማድ ክሬዲ ንማዕከን ዜና ሮይተርስ ኣብ ዝሃቦ ሓበሬታ ልዕሊ 80,000 ፈተነ ጻውዒት ከም ዝተገብረን እዚ ድማ ካብ ወታደራዊ ሓይሊ እስራኤል ከም ዝኾነን ዝእመንን ሰባት ክወፁ ዝሓትት ምዃኑን ገሊጹ ነቲ ጻውዒት ቴሌፎን ዕንወትን ህውከትን ምፍጣር ዝግበር ስነ ኣእምራዊ ኪናት ክብል ገሊጹ ሚኒስትር ዜና ሊባኖስ ኣብ ውሽጢ ዋና ቤት ጽሕፈቱን ዝርከቡ ሰባት ክወፁ ዝሕበር ሓደ ጻውዒት በፂሖ ሚኒስትር ዜና ዝያድ ማካሪ ንቢቢሲ ዓረብኛ ኣብ ዝሃቦ ሓበሬታ ነቲ ናይ ሙጻእ ትእዛዝ መልሲ ከም ዘሂቡ ሓቢሩ ወሲኹ እስራኤል ኩሉ ዓይነት ስነ ኣእምራዊ ውግእ ትጥቀም እያ ዘላ ዝብል እምነት ከም ዘለዎ ገሊጹ እቶም መልእኽትታትን ጻውዒታትን ምስ እስራኤል ኣብ ልዕሊ ዕርድታት ህዝቦላህ ዝያዳ ጽዑቕ ደብዳብ ክትገብር መደብ ከም ዘለዋ ዘጠንቀቐቶ ወታደራዊ መጠንቀቕታት ዝሳነ ኮይኑ ኣብ ዝሓለፈ መዓልትታት ኣብ መላእ ሊባኖስ እንተላይ ኣብ ልዕሊ ቤይሩት ሓድሽ ዙርያ ሰፊሕ መጥቃዕቲ ጀሚሩ እዩ እስራኤል ሓደ ካብቲ ብኢራን ዝድገፍ ጉጅለ ዝጥቀመሉ ሜላታት ኣብ ውሽጢ ሲቪላዊ ትሕተ ቅርፂ ሊባኖስ ሚሳይላትን ኣጽዋርን ምሕባእ ምዃኑ ተኣምን ወኣብቓል ሰራዊት እስራኤል አቪቻይ አድራይ ሰባት ካብቲ ህዝቦላህ ኣጽዋር ዝኽዝንሉ ገዛውቲ ክወፁ ብምሕፃን ህዝቦላህ ግዳይ መስዋዕቲ ይገብረኩም ኣሎ ክብል ኣብ ኤክስ ጽሒፎም እስራኤል ነዚ መጠንቀቕታ ዘውፅአት ሰባት ናብ ውሕስ ከባቢታት ክጉዕዙ ኢላ ክትገልጽ እንከላ ገሊኦም ግን ናበይ ክኸዱ ከም ዘለዎም ተናጊሮም ከም ዘለዉ ገሊፆም ዜናብ ዝተባህለት ኣደ ሰለስተ ቆልዑ ምስ ሓፍታ ኣብቲ ምስ እስራኤል እትዳወብ ኣውራጃ ናባትየ ኣብ እትርከብ ዓዲ ከም ዝነበረት ምግላጽ ክልቲአን ብቴሌፎን ናይ መጠንቀቕታ መልእኽቲ በፂሕወን ኣብ ጥቓ ገዛ ሓፍታ ዝተኸዘነ ኣጽዋር ህዝቦላህ ከምዚ የለኳ እንተኣመነት ሕማቕ ኣሎ ጽቡቕ ኣሎ ግን ከምዚ ተንቀሳቐሳ ገሊጻ ብቕልጡፍ ንብረትና ዓሽግና ናብቲ ካብ እንዳ ሓፍተይ ብዙሕ ዘይርሕቕ ገዛይ ሃዲምና ወሲኻ ገዛ ሓፍተይ ናብቲ ዶብ ዝቐረበ ብምዃኑ ቁኑዕ ነገር ኮይኑ ተሰሚዕና ኢላ ኣብ ሰሜናዊ እስራኤል ዝነብሩ ሰባትን መልእኽቲ SMS በፂሖም እዩ ብ19 መስከረም እስራኤላውያን 15 ሚልዮን ናይ ጽሑፍ መልእኽትታት ከም ዝበፅሖምን ሰበስልጣን ሳይበር ሃገር ብኢራንን ህዝቦላህን ከም ዝተላኸ ገሊጾም መንግስቲ እስራኤል ንህዝቢ ስምባደን ምፍጣር ዝግበር ሕሱርን ዘይተረቓቐ ፈተነን ክብል ገሊጾ ጸላእቲ ብኣእምሮ ሲቪላት ንኽጻወቱ ዝገብርዎ ፈተነታት ክብል ድማ ወሲኹ ገሊጹ እቶም መልእኽትታት ገሊኦም ተልመደን ጽሑፍ ዕብራይስጥ ዝተጻሕፉን ዘስግቓና ዝነበሮም ከም ዝኾኑ ተፈሊጡ እስራኤላዊ ማዕከን ዜና ሃረስ ከም ዝጸብጸቦ ሓደ ካብቲ መልእኽቲ ንእትፈትዎም ሰባት ተፋነውዎም ግን ኣይትጨነቑ ድሕሪ ሒደት ሰዓታት ኣብ ሲኦል ክትሓቕፎም ኢኹም ዝብል እዩ ኣብቲ መልእኽትታት ስም ናይቲ ለኣኺ ሰይድ ነስረላ ተባሂሉ ዝተጠቕሰሎ እዚ ድማ ንመራሒ ህዝቦላህ ሰይድ ሓሰን ነስረላ መወከሲ ክኸውን ይኽእል እዩ ወታደራዊ ሓይሊ እስራኤል እውን ብዘይ ፍቓድ ፍሪኩዌንሲ ሬድዮ ሊባኖስ ብምውሳድ ኣብ ሓያሎ መደበራት ሬድዮ ዝተቐድሐ መልእኽቲ ብምፍናው ሲቪላት ናብ ህዝቦላህ ካብ ዝቐረቡ ቦታታት ክወፁ ዝሓትት እዩ እቲ ዝቕፅል ዘሎ ኩነታት ነቲ ኣብ ደቡብ እስራኤልን ሊባኖስን ዘሎ ቅልውላዊ ምፍንቓል ዝጋድዶ ኮይኑ ቅድሚ እቲ ሕጂ ዝረአ ዘሎ ምዕባለ ኣብ ክልቲኡ ሸነኽ ዶብ ልዕሊ 150,000 ሰባት ካብ ገዝኦም ሃዲሞም ነይሮም ሰባት ናብ ሰሜን ካድሞ ኣብ ዝፈተነሉ እዋን ኣብ ደቡብ ሊባኖስ ዝርከቡ ጽርግያታት ተሓጽዮም ብዛዕባ ደብዳብ ነፈርቲ ብዝምልከት መጠንቀቕታታት ስዒቡ ብዙሓት ወለዲ ኣብ ሊባኖስ ደቆሞም ካብ ኣብያተ ትምህርቲ ክወስዱ ክጓዓዩ እንከለዉ ሚኒስትሪ ትምህርቲ ድማ ብሰንኪቲ ንተምሃሮ ኣብ ሓደጋ ክእቱ ይኽእል እዩ ዝበሎ ጸጥታውን ወታደራውን ኩነታት ብርክት ዝበሉ ኣብያተ ትምህርትን ዩኒቨርሲታትን ክዕጾ ወሲኑ ኣብ ዝሓለፈ መዓልትታት ህዝቦላህ መጥቃዕቲ ሮኬት እናወሰኸ ኣብ ዝኸደሉ ዘሎ እዋን ኣብ እስራኤል ስጉምትታት ድሕነት ወሲኹ ሚኒስትሪ ጥዕና እታ ሃገር ትማል ሰንበት ኣብ ሰሜናዊ እስራኤል ዝርከባ ሆስፒታላት ሕሙማት ናብ ካልእ ውሕስ ቦታታት ከግዕዘ ኣዚዙ ኣብያተ ትምህርቲ ተዓጽየን ካብኡ ዘለዉ ሰባት ድማ ኣብ ደገ ዝግበር ምትእኻብ ካብ 10 ሰባት ከይበዝሕ ተነጊሮም ቻይና ድሕሪ 4 ዓመታት ዘካየደቶ ፈተነ ባሊስቲክ ሚሳይል የዘራርባሎ ቻይና ዓወት ፈተነ ኣህጉር ሰጋር ባሊስቲክ ሚሳይል ከም ዘካየደት ኣፍሊጣ እቲ ሎሚ ወጋሕታ ናብ ሰላማዊ ውቅያኖስ ዝተወንጨፈ ናይ ነዊሕ ርሕቀት ኣጽዋር ናይ ሓሶት ዓረር ዝዓጠቐ መንበሩ ሰብ መዚ ሃገር ሓቢሮም ኣለዉ ሚኒስትሪ ምክልኻል ቻይና ኣብ ዝሃቦ መግለጺ እቲ ዝተተኮሰ ሚሳይል ናብቲ ትጽቢት ዝተገብረሉ ቦታታት ከም ዝሃረመን ኣካል ናይቲ ዓመታዊ ዝካየድ ንቡር ልምምድ ፈተነ ምዃኑን ሓቢሩ እቲ ኣህጉር ሰጋር ሚሳይል ኒውክሌራዊ ዓረር ክዓጥቕ ዝኽእል ምዃኑ እዩ ኣቓልቦ ዓለም
ዓለም ዝስሕቡ ዘሎም ዓይነት ናይቲ ሚሳይል ኹን ዝተጓዓዘሉ ኣንፈት ብንጹር እኳ እንተዘይተገልጸ ዝምልከተን ሃገራት ኣቐዲሞ ሓበሬታ ከም ዝተዋህበን መንግስታዊ ማዕከን ዜና ቻይና ጠቒሱ። ጃፓን ግን ብዛዕባ ተፈተነ ዝተዋህበ ሓበሬታ የለን ክትብል ኣሉታዊ መልሲ ይባትሉላ። መብዛሕትኡ ግዜ ቻይና ኣብ ወሽመጥ መሬታ ፈተነ ኒውክሌራዊ ኣጽዋር ተካይድ ቅድሚ ሕጂ ዘካየደቶ ፈደረተናታት ኣህጉር ሰገር ሚሳይላት ኣብቲ ኣብ ምዕራባዊ ዞባ ሺንጂያንግ ዝርከብ ምድረ በዳ ታክላማካኒ ተፈጺሙ። ድሕሪ 1980 ንፈለማ እዋን ናብ ዓለም ለኻዊ ሞያት ICBM ከም ዝወንጨፈ ድማ ይዝእመን። ኣብ ትካል ዓለም ለኻዊ ሰላም ካርኔጅ ኢንዳውመንት ክኢላ ኒውክሌራዊ ኣጽዋር ዝኾነ አንኪት ፓንዳ ዘይፈለጥክዎ እንተልዩ ድሕሪ ነዊሕ እዋን ንፈለማ ግዜ ብወግዒ ዝተገልጸ ፈተነ ምዃኑ ጥራይ ዝመስለኒ ክብል ኣብ ኤክስ ጽሒፉ። ቤይጂንግ ከምዚ ዓይነት ነገር ተደጋጋሚ ወይ ዓመታዊ ዘየካይድ እንከሎ እቲ ፈተነ ልሙድ ከምኡውን ዓመታዊ ብዝብሉ ቃላት መግለጻውን ዘይነበሩ ክብል ትዕዝብቱ ካፊሉ። መንግስቲ ጃፓን ብረቡዕ ኣብ ዘውፅኦ መግለጺ ኣቐዲሙ ዝተዋህበ መጠንቀቕታዊ ሓበሬታ ከም ዘይነበረ ኣነጺሩሎም። ብወገን ቻይና ኣቐዲሙ ዝተዋህበ ሓበሬታ ኣይነበረን ክብል ኣፈኛ መንግስቲ ጃፓን ዮሺማሳ ሃያሺ ንጋዜጠኛታት ተዛሪቦም። ሚኒስትሪ ምክልኻል ጃፓን ኣቐዲሙ ኣብ ዝሃቦ ግብረ መልሲ ኣብ ልዕሊ መራኸቡ ዝወረደ ዝኾነ ጉድኣት ከም ዘየለ ሓቢሩ ነይሩ። ንምንቅስቓስ ሰራዊት ቻይና ዝምልከት ሓበሬታ ምእካብን ምትንታንን ክንቅጽል ኢና፣ ንድልውነትና ዘድሊ ቅድመ ጥንቃቐታትን ምክትታልን ክንገብር ኢና ከም ዝበለ መንግስታዊ ማዕከን ዜና NHK ሓቢሮም። ኣብ 1980 ቻይና ዘካየደቶ ተመሳሳሊ ፈተነ እቲ ዝተተኮሰ ICBM ልዕሊ 9000 ኪሎ ሜትር በሪሩ ኣብ ሰላማዊ ውቅያኖስ ዓሊቡ እቲ ናይ ሽዑ ፈተነ 18 መራኸቢ ኪናት ዘሳተፈ ኮይኑ ክሳብ ሎሚ ተዛዕበየ ስርሒት ሓይሊ ባሕሪ ቻይና ምዃኑ ይፍለጥ። ኣብ ሲንጋፖር ዝርከብ ትካል ህዝባዊ ፖሊሲ ከም ዕዱም ተመራማሪ ኮይኑ ዝሰርሕ ድሪው ቶምሰን ነቲ ሓፈሻዊ ፈተነ እዋናውነት ኩሉ ነገር ክብል ገሊጾም። መግለጺ ቻይና ንዝኾነት ሃገር ዕላማ ዝገበረ ከም ዘይኮነ ክንጽር ዝፍትን ግን ኣብ መንጎ ቻይና ጃፓንን ፊሊፒንስን ልዑል ወጥሪ ዘሎ ምስ ታይዋን እውን ዘየቋርጽ ወጥሪ ኣለዋ። እቲ ፈተነ ንኹሉ መፈራርሒ ዝኸውን ምልክት እዩ ክብል ኣብ ኤክስ ጽሒፉ። ኣብ ኣሜሪካ ዝነብሩ ወታደራዊ ተንታኒ ጆን ሪጅ ብወገኑ ቻይና ንኣሜሪካ ንምፍታን ወይ ምልክት ንምሃብ ዘካየደቶ ክኸውን ከም ዝኽእል ይእምት። ዋላ እኳ ኣብ መንጎ ዋሽንግተንን ቤይጂንን ዝጸንሐ ሓርፋፍ ዝምድና ኣብ ዝሓለፈ ዓመት ምምሕያሽ ከም ዝረኣየ ዝግለጽ እንተኾነ ቻይና ኣብቲ ዞባ ተሪኦ ዘላ ምንቅስቓስ ቀላጽም ግን ንኽልቲአን ሃገራት ዘሳሓብ ጉዳይ እዩ። ባሕሪ ደቡብ ቻይና ዘንቀሎ ናብ ረጥ መራኸቢ ኪናት ዝዓረገ ሕዱር ወጠጥ ፊሊፒንስን ቻይናን ሓደ ካብቲ ኣብቲ ዞባ ጸጥታዊ ስክፍታታት ፈጢሩ ዘሎ ምዃኑ ይፍለጥ። ጃፓን ብወገና ኣብ ዝሓለፈ ወርሒ ነፈርቲ ውግእ ቻይና ንኽላኣየራ ከም ዝጠሓሰኦ ብምግላጽ ነፈርታ ክትዋፍር ከም ዝተገደደት ይዝከር። ኣብ ዝሓለፈ ዓመት ሩስያ ሰፊሕ ኒውክሌራዊ ኣጽዋር መጥቃዕቲ ናይ ምፍጻም ዓቕማ ንምፍታን ልምምድ ኒውክሌራዊ ኣጽዋር ከም ዘካየደት ገሊጻ መንበራ ይዝከር። እቲ ወታደራዊ ልምምድ ናይ ጸላኢ ኒውክሌራዊ መጥቃዕቲ መልሲ ምሃብ ዘጠቓለለ ምዃኑ ሚኒስትሪ ምክልኻል ሰርጌይ ሾይጉ ተዛሪቡ ነይሩ። ብሪጣንያ ፈለማ ዝወርሒ ዘካየደቶ ፈተነ ትራይደንት ዝተባህለ ኒውክሌር ዝዓጠቐ ሚሳይል ከም ዝፈሸለ ይግለጽ። ኣብ 2016 እውን ተመሳሳሊ ፍሽለት ኣጋጢሞ ነይሩ እዩ። ሰሜን ኮርያ ተካይዶም ፈተነታት ዓበይቲ ሚሳይላት ዓለም ለኻዊ ከምኡውን ዞባዊ ስጋታት ተሳሲበን እዮም። ኣሜሪካ ብወገና ንተኽለታት መጥቃዕቲ ንምግታእ ምዕቡላት ሚሳይላት ምክልኻል ናብ ጀርመንን ብሪጣንያን ንምስዳድ ክትደናደን መጽንሓ ይፍለጥ። ኢማራት ዓረብ ናብ ቀርኒ ኣፍሪቃ ካብ ዘመላልስዋ ዘለው ጉዳያት ገለ መግለፂ ወፂዎም። ሕቡራት ኢማራት ዓረብ ኣብ ዝሓለፉ 10 ዓመታት ኣብ ኣፍሪቃ ሃገራዊ ጽልዋ ርኡይ እናኾነ ይመጽእ ኣሎ። እታ ብሃብቲ ነዳዲ እትፍለጥ ሃገር ወሽመጥ ዓረብ ፖሊሲ ወፃኢኣ ንቁጠባ ቀዳምነት ዝህብ እኳ እንተኾነ ረብሓታታ ንምሕላው ምስ ሓያሎ ሃገራት ኣፍሪቃ ፀጥታውን ወታደራውን ርክባት ክትገብር የገድድ ኣሎ። ብፍላይ ኣብ ቀርኒ ኣፍሪቃን ዞባ ቀይሕ ባሕርን ዕዙዝ ግደ ኣለዋ። ኣብዚ ቀረባ እዋን ኣብ ቀይሕ ባሕር ድሕሪ እቲ ብዕጡቃት ትሑት የመን ዝተፈጥረ ፀጥታዊ ስጋታትን ኣብ ዞባ ሳሕል ዘጋጠመ ዕግርግርን ኢማራት ዓረብ ምስ ዕጡቃት ጉጅለታት ኮንትሮባንድን ስውር ዲፕሎማሲ ክትገብር ኣገዲዱ ኣሎ። እዚ ድማ ምስታ ባዕላ ከም ሃገር ዝኣወጀት ሶማሊላንድ ዝግበር ስምምዓትን ንሓይልታት ዳዕም ሰሪዕ ሱዳን ዝግበር ደገፍን የጠቃልል። ወላካ ወግዓዊ መግለፂታት እንተዘይተዋህበ ኢማራት ዓረብ ቁጠባዊ ረብሓታታን ዞባዊ ሓይልን ምስጓምን ኣብቲ ሃገር ጽልዋን ምፍጣር ምስ ከም በዓል ቻይና ዝኣመሰለ ዓለማውያን ሓይልታት ትወዳደር ዘላ ሓያል ሃገር ማእከላዊ ምብራቅ እያ። ይኹን እምበር እዚ ባህግታት ጂኦፖለቲካዊ ሳዕቤናት ክህልዎ ይኽእል እዩ። ኣብቲ ሃገር ፀጥታዊ ቅልውላዋት ከጋድድ ዝገብር ኮይኑ ዛጊት ምስ አልቃዒዳ ዝምድና ዘለዎ ጉጅለ አልሸባብ ሓዊሱ ገለ ኣካላት ጸላኢት ተባሂላ ክትብየን ደሪኽሎም። ፖሊሲ ወፃኢ ኢማራት ዓረብ ኣብ ኣፍሪካ ኢማራት ዓረብ ካብ ገለ ልዕሊ ሓያላን ሃገራት ዓለም ቀዲማ ካብ 2006 ጀሚሩ ኣብ ኣፍሪካ ዕዳጋታት ወፍርታትን ፕሮጀክትታትን ዋንነት ወደባትን ንምዕባይ ተንቀሳቂሳ እያ። እቲ ሃገር ቁጠባዊ ረብሓታት ቀዳምነት ዝህብ ፖሊሲ ወፃኢ ትኽተል ኮይና ካብቲ ጽጋዕተኛ ነት ነዳዲ ወፂኣ ቁጠባኣ ንምስፋሕ ዝወጠነቶ ሰፊሕ ዕላማ ዘስዕብ ስጉምቲ እዩ።
እዚ ድማ በአፍሪካ ብዝተፈላለየ ግጭታት ዘይሸራዊት ኮይና ክትረአ ትደሊ ይኹን እምበር ኣብ መወዳእታ ቁጠባዊ ረብሓታታን መስመራት ባሕራን ንምሕላው ወተሃደራዊ ርክባት ካብ ምፍጣር ድሕር ኣይበለትን። ብተወሳኺ ኢማራት ዓረብ ኣብ ኣፍሪካ ብፍላይ ኣብ ቀርኒ ኣፍሪቃን ዞባ ሳሕልን እትገብሮ ምንቅስቓስ ንግብረ ሽበራ እስላማዊ ኣኽራርነትን ሽፍትነትን መሰረት ዝገበረ እዩ። ኣባል ናይቲ ካብ 2015 ጀሚሩ ኣብ የመን ዝተወጠነ ብሳዑዲ ዓረብ ዝምራሕ ሓባራዊ ጥምረት ኣብ ዝነበረትሉ እዋን ካብ ዝገበረቶ ወታደራዊ ተሳትፎ ብኸፊል ብምንስሓብ ኣብ 2019 ጀሚሮም ናብ ከም ሳንጻር ሑቲ ማልሻታትን ጉጅለታትን ዝግበር ምትሕባር ድማ ተሰጋጊራ። አቡዳቢ ሰብኣዊ ሓገዛት ከምኡውን ኣብ ወደባት ብዝግበር ወፍራ ኣቢልካ ኣብ ልዕልቲ ሃገር ዘለዋ ጽልዋ ምስፋሕፋሕ ኮይኑ ንልምዓት ወደባት ሎጂስቲክን ትሕተ ቅርጽን ዝምልከቱ ስምምዓት ቁጽሮም እናወሰኸ ይመጽእ። እዚ ኣገባብ እዚ ንጂኦ ስትራቴጂያዊ ይህላዊ ታወሽመጥ ዓረብ ኣደልዲሉ ጥራይ ዘይኮነስ ኣብ ዕዳጋታትን ጸጋታትን ኣፍሪካ ተሳትፎኣ ከተዕቢ ኣኺልዋ። ናብ ኣፍሪካ ዝፈስስ ዘሎ ወፍሪ ኢማራት ዓረብ ንዕብየት ዝመጽእ ዘሎ ኮይኑ ኣብ ዝሓለፈ 10 ዓመታት ንቻይና ሕብረት ኤውሮፓን ኣሜሪካን ብምስዓብ ኣብታ ሃገር ብብዝሒ ወፍሪ ወጻኢ ራብዓይ ደረጃ ሒዛ ትርከብ። ብተወሳኺ ኣብ ኣፍሪካ ካብ ቤት ምኽሪ ምትሕግጋዝ ወሽመጥ ዓረብ ቀዳማይ ደረጃ ዝሓዘት እያ። እዚ ወፍርታት ከም ጸዓት፣ ወደባት፣ ዕደና፣ ሕርሻ፣ ትሕተ ቅርጽን ቴሌኮሙኒኬሽን ዝኣመሰሉ ስትራቴጂያዊ ጽላታት ከምኡ'ውን ነቲ ተስፋ ዘለዎ ልዕሊ 1.5 ቢልዮን ህዝቢ ኣፍሪካ ዓላማ ዝገበረ እዩ። ኣብ 2022 ንዓባይ ብሪጣንያ 64 ፈረንሳ 78 ንኣሜሪካ 93 ስዒባ ኢማራት ዓረብ ብብዝሒ ፕሮጀክትታት ትውሳብ ኣፍሪካ ራብዒት ምንጪ ቀጥታዊ ወጻኢ ነይራ። እንተኾነ ኣብ ኣፍሪካ ብ49.9 ቢልዮን ዶላር ካፒታል ብምፍሳስ ከምኡ'ውን ን18,600 ስራሕ ፈጠራ ምንጪ ብምዃን ኣብታ ሃገር ቀዳምነት ከም ዝሓዘት ጸብጻባት ይሕብሩ። ዘለዋ ሕጽረት ተሓራሲ መሬት ሕርሻን እኹል መስኖን ኣብ ግምት ምእታው ኣብ ምህርቲ ዘራእቲ ኣብ ዓውዲ ምግብን መስተታትን ከምኡ'ውን ፍርያት ሽኮርን እተካይዶ ወፍሪ ብምዕባይ ውሕስነት ምግቢ ህዝባ ንምርጋጽ እውን ተሰርሓላ። ብተወሳኺ ኢማራት ዓረብ ንግዳዊ ትካላት ኣፍሪቃ ንምስሓብ ትጽዕር ዘላ ኮይና ኣብ 2022 ኣብ ዓለም ለኻዊ ቻምበር ዱባይ ዝተሳተፉ 26,420 ኩባንያታት ብሕጋውነት ተመዝጊባ። እዚ ድማ ካብቲ ቅድሚኡ ዓመት ብ6.5 ዕብየት ዘርኢ ኮይኑ እቲ ሃገር ንወደብ ጀበል ዓሊ ዱባይ ንኤስያን ኣፍሪቃን ዘራኸብ ዓለማዊ ማእከል ክኸውን ወሲና። እቲ ቻምበር ኣብ ኣፍሪቃ ኣብ ጆሃንስበርግ፣ ናይሮቢ፣ ማፕቶን፣ ኣክራን 5 ዓለም ለኻዊ ኣብያተ ጽሕፈቱን ከፊቱ። ኣብ ኣፍሪቃ ሓደ ዓብይ ስትራቴጂ ኢማራት ዓረብ ምስቲ ኣብ ባሕሪ እትገብሮ ወፍሪ ዝተኣሳሰር ኮይኑ ተንተንቲ ቀለበት ወደባት ኢሎም ይገልጽዋ። ኣብ ዱባይ ዝመደበሩ ኩባንያ ዲፒ ወርልድን ኣብ አቡዳቢ ዝመደበሩ ኩባንያ አቡዳቢ ፖርትስ ግሩፕን ክልቲኦም ምስ ንጉሳዊ ስድራ ቤት ዝተኣሳሰሩ ኮይኖም ብዘይካቲ ብወደባት ዝተኣሳሰር ልምዓት ፕሮጀክትታት ትሕተ ቅርጺ መድረኻት ሎጂስቲክን ቁጠባዊ ዞባታትን ምሕደራ ወደባትን ንምርካብ ቀንዲ ቀላጽም ኢማራት ዓረብ እዮም። ዲፖ ወርልድ ካብ 2006 ጀሚሩ ኣብታ ሃገር ዋንነት ወደባት ዝረኸበ ኮይኑ ካብ 2006 ጀሚሩ ምሕደራ ተርሚናል ኮንቴይነር ዶራላ መንግስቲ ጅቡቲ ኣብ 2018 ምስ ተቆጻጸሮ ኣብ ሕጋዊ ክታእ ዝርከብ ከምኡ'ውን ተርሚናል ኮንቴይነር ማፑቶ ሞዛምቢክ ይጥቀሱ። ካልኦት ዲፒ ወርልድ ዝገዝኦምን ውዕል ዝኣሰረሎምን ወደብ አልጀርስን ወደብ ጅዳን ዲጀን ወደብ ሶክና ዳካር ኒያንዴ ሴኔጋል በርበራ ሶማሊላንድ ወደብ ቦሳሶ ፑንትላንድ ኪጋሊ ሉዋንዳ አንጎላ ወደብ ባናና ዲሞክራሲያዊት ሪፐብሊክ ኮንጎ ኮሞቲ ፖርት ደቡብ አፍሪቃ ይርከቦም። ድሕሪ ልዕሊ 10 ዓመት ናብ ወፍሪ ወደባት አፍሪቃ ዝተጸንበረ ጉጅለ ወደባት አቡዳቢ ብወገኑ ካብ 2016 ጀሚሩ ኣብ ወደብ ካምሳር ጊኒ፣ አቡ አማማ ሱዳን፣ ወደብ ሳፋጋ ግብጺ፣ ንፖይንት ኖሬ ሪፐብሊክ ኮንጎን ወደብ ዳር ኤሰላም ታንዛኒያን ውዕላትን ወንነትን ኣጥርዮም።